ሰላም ክቡራት ተኸታተልቲ ከመይ ትቕንዩ እዚ ኩሉ ሻዕ ናባኹም ነቕርቦ ዜና መጽሔት ኮይኑ ኣብ ናይ ሎማዓንቲ ዜና መጽሔትና እውን ከም ልሙድ ክልተ ኣርእስትታት ክንቀርብ ኢና እቲ ቀዳማይ ከምቲ ብዝሓለፈ ሰሙን ቃል ዝኣተናልኩም ኣብዚ ዝካየድ ዘሎ ፖለቲካዊ ለውጥታት ኣብ ሽወደን ቅድሚ ሕጂ ተራእዩ ዘይፈልጥ ኣብ ናይ ብፍላይ ኣብዚ ዝተኻየደ ምርጫ ነቲ መንግስትነት ንኽቀውም ዝለዓለ ድምፂ ረኺቡ ኣብ ኣልያንስ ኣትዩ ደሎ ኣብ ብሓባር መንግስቲ ናይ ምዃም መስርሕ ኣትዩ ደሎ ኤስዲ እቲ ወፃእተኛታት ብብዝሒ ኣብዚ ሃገር ዘለው ኣሉታዊ ዝኾነ ረኣይ ኣለዎ ተባሂሉ ዝግለጽ ውድብ ናቱ ድሌታት ኣዕዊቱ ኣብቲ ፖሊሲታት ዓበይቲ ለውጥታት ንኽካየዱ ድርኺት ኮይኑሉ ዘሎን ኣብ ምንታይ ዓውድን ዝምልከትን ተቐዳማይ ኣርእስቲ ከቐርብ እየ። ኣብቲ ካልኣይ ኣርእስትና ከዓ ብዙሓት ሰባት ኣብዚ ዝሓለፈ ዓመታት ዜግነታት ዘመልከቱ እሞ ክመፁ ከለዉ ቀለልቲ ጌጋታት ዝመስልዎም ዝነበሩ ዝገበርዎም ሕጂ መዚ ዘሎ ለውጥታት ከዓ ንእሽተይ ምክንያት ንመንፀጊ ኣብ ዝድለየሉ ዘሎ ኩነታት ወላ እውን ሕጂ ኦልረዲ በሰራርሓ ናይ ዕድመ ፍልልይ ዝነበረ ቀዲምካ ክግበር ዝግብኦ ነገራት ሰኣን ምግባር ዘጋጥሙ ዘለዉ ጌጋታት ንዕኦም ከዓ እንታይ ክግበር ኣለዎ ዝብል ካልኣይ ኣርእስቲ ከቕርበልኩም እየ። ኣብዚ ናይ ሎሚ ርእስትና ነቕርቦ እቲ ክሳብ ሕጂ ክተኣታቶ ዝበሃል ዘሎ ኣብ ተግባር ዘሎ እዚ መንግስቲ ከም ፖሊሲ ዝካትዓሉ ዘሎን ከተግብርዎ ክቕይርዎ ተሰሚዖምሉ ዘለዉ ነጥብታት ስለ ዝኾነ ናይ ምዃን ተኽእሉ ልዑል ምዃኑ ፈሊጥና ሰባት ክገብርዎ ዘለዎም ነገራት እንተሎ ክገብሩ ንመጻኢ እውን ክጥንቀቑ እንታይ ይበሃል ኣሎ ከዓ ብርግፅ ክፈልጥዎ ምእንቲ ሓደ ብሓደ ክንገልፆ ክንፍትን ኢና። ነዚ ከዓ እቲ ቀዳማይ ክፋል ናይቲ መደብና ነዊሕ ክብል ይኽእል እዩ ምክንያቱ ነቲ ጉዳይ ብዝርዝር ስለ ንኸዶ ኣብዚ ስምምዕ እዚ ኣብዚ ተገይሩ ዘሎ ስምምዕ ኣርባዕተ ፓርትታት ኣብ ሓደ ኮይነን ነዚ ጉዳይ እዚ ተሰሚዐናሉ ንኽትግብርኦ ስለሕራይ ዝበላ ናብ መንግስትነት ምዃም ደረጃ በፂሐን ኣለዋ። እቲ ስምምዕ ኣብ ኣርባዕተ ነጥብታት ፈሊና ክንሪኦ ኢና። እቲ ቀዳማይ ምናልባት ካብኡ ክትርእይዎ ምእንቲ ዘሎካል ዝበሃል ናይ ዜና ትካል ብእንግሊዝ ዘቕረቦ ንዕኡ ከም መወከሲ ወሲድና ከነሪአኩም ኢና። ንዕኡ ክትርእይዎ እሞኒ እቲ ዝበሃል ዘሎ እንታይ እዩ ብኸመይ መንገዲ ኸ ንሰብ ክውፀሉ እዩ ሓደ ብሓደ ክንሓልፎ ክንፍትን ኢና። እቲ ከምዚ ትርእይዎ ዘለኹም እቲ ዝዓበየ ለውጢ ኣብ ሚግሬሽን ዝተኻየደ ብሓፈሻ ኣብዚ ዝተኻየደ ምርጫ ኤስዲ ዝያዳ ተዓዊቱሎ ዝብል መረዳእታ ክመፅእ ዝኸኣለ እዚ ውድብ እዚ ነቲ ድሌታቱ ክዕውት ስለ ዝኸኣለ ብብዝሒ እቶም ክገብሮም ዝደለየ ነገራት ክገብሮም ስለ ዝኸኣለ ነዚ ከም ዓወት ተራእዩ ናይዚ ጉዳይ እዚ ቀንዲ ተዓዋቲ ናይዚ ዘጋጠመ ቀንዲ ተዓዋቲ እቲ ኤስዲ ዝበሃል ውድብ ምዃኑን እቲ ኤስዲ ዝበሃል ውድብ ከዓ ዝተዓወተ ኩለን እተን ኣብ ሚግሬሽን ፖሊሲ ክገብረን ዝደለየ ለውጥታት ንክኾናሉ ስለ ዘገደደን ስለ ዝተሰማምዓን እዩ ዝብል ኣብ መደምደምታ ዝተብፅሓሉ ጉዳይ ቀዳማይ ለውጢ ናይ ስራሕ ፈቓዳት ኮይኑ ሰባት ኣብዚ ሃገር ኮይኖም ናይ ስራሕ ፍቃድ እንተመልኪቶም ቅድሚ ሕጂ ዕቑባ ሓቲቶም ነይሮም ዝተነፀጉ እሞ ብስራሕ ፍቃድ ዝወሰዱ ቅድሚ ሕጂ ዝነበረ ናቶም ፍቃድ ብ13,000 ክሮነር ንወርሒ ቅድሚ ግብሪ እንተለዎም ኣብዚ ፀኒሖም ክሰርሑ መንበሪ ፍቃድ ብስራሕ ይወሃቦም ነይሩ። እዚ ሕጂ ናብ 33,200 ክቕየር ይበሃል ኣሎ። እዚ ጠቕላላ ክግበር ዘይክእል ክኸብድን ኣዝዩ ብዙሕ ዝኾነ ሰብ በዚ ምክንያት እዚ ክንፀግ ከም ዝኽእል ሰብ ክርድእ ኣለዎ። ናይ ስራሕ ፍቃድ ሒዙ ዝኸይድ ዘሎ እንዳሓደሰ ዝኸይድ ሰብ እዚ ሕጊ ምስ ተተግበረ ኣዝዩ ክኸብድ ስለ ዝኾነ ኣቐዲሙ ክገብሮ ዘለዎ ብዙሕ ኣማራፂታት ኣሎ። ምናልባት ሓደ እቲ ስፖርቢት ዝበሃል እዩ። ኣብ ክንዲ ብኡ እንዳሓደስካ ሕጂ እውን ትኸይድ እሞ ከዓ ቀዋሚ ዘይተቐየረ እንተኮይኑ ካልእ ኣገባባት ናይ ፍቃድ መርከቢ ክትርኢ ግዜኡ ይኸውን ማለት እዩ። እቲ ካልኣይ ኣምፂኦሞ ዘለው እቲ ብዛዕባ ዜጋ ንኽትከውን ዘሎ መስርሕ እዩ። ዜጋ ንኽትከውን ዝነበረ መስርሕ እንተነውሐ 5 ዓመት ፓስፖርት ተለካ ፓስፖርት ተደይብሉ ሰብ ጥራሕ 8 ዓመት ዝፅበ ነይሩ። ሕጂ ግን እንታይ ይብሉ ኣለው ፓስፖርት ዘለዎ 8 ዓመት ክፅበ እቲ ናይ ምፅባይ ግዜ ክነውሕ መሓላ ከተኣታትዉ ምሒልካ ክውሰድ እንደገና ከዓ ብሓሶት ዝወሰደ እሞ ከዓ ካልኣይ ዜግነት ዘይብሉ ዘለዎ ዱዋል ናሽናሊቲ ዝሓዘ ናቱ ናይ ሃገሩ ናይ ቀደምን ዝሓዘ ዜግነቱ ክሕደግ ኣለዎ ዝብል እውን ከም ሓሳብ ይቐርብ ኣሎ። ሓደ ብሓደ ምስ ንሓልፎ ኣብ ናይ ስራሕ ፍቃድ እዚ እንተኢልና እዚ ሕጂ
እቲ ካልእ ንምሁራት ዓቕሚ ዘለዎም PhD ዘለዎም ንኻልኦት ንኽመፁ ሓድሽ ነዚ ዝምልከት ንልዑል ትምህርቲ ዘለዎም ዝመፅሉ ኩነታት ንምፍጣር ናይ ፍቓድ መስርሕ ክግበር ዝብል ሓደ ኣሎ። እቲ ካልእ እንታይ እዩ? እቲ ወፃእተኛታት ኣብዚ ካብ 3 ወርሒ ንላዕሊ ወላ ኤውሮጳውያን እንተመፅኦም ክምዝገቡን ተመዝጊቦም ክነብሩ ዝብል ነገር ከተኣታትዉ ብፍላይ እቲ ዝኸበደ ሸነኽ ግን እዚ ሕጂ ዝብልዎ ዘለዉ ብዛዕባ ዕቑባ ምሕታት እዩ። ዕቑባ ኣሳይለም ተሓቲቱ ሓደ ሰብ እቲ ሚኒማም ስታንዳርድ ናይ ኤውሮጳ ጥራሕ ደይኮነ ኣብዚ ረኣይዎ እቲ ጂሚ ኤኮሰን ዝበሃል ናይ ስዊድን ዲሞክራትስ ሓላፊ እቲ ዝዓበየ ተዓዊቱ ዝመፀ እዩ። እዚ ከዓ ዓብዪ ለውጢ ኣብቲ መስርሕ ናይ ሚግሬሽን ስለ ዘምፅኡ ድሌቶም ኣብዚ ዕርዮም ከም ዝፀቐጡ ከም ዝተዓወቱ ዘርኢ እዩ። ሓደ ካብኡ እንታይ እዩ? ዝኾነ ይኹን ዕቑባ ዝሓትት ሰብ ኣብ ሽወደን ኣብ ትራንዚት ዞንስ ዝበሃሉ መፅንሒ ቦታ ዝበሃል ኣበየናይ ሃገራት እዩ ብዘይ የገድስ እንድሕር ዳ መብዛሕቶም ዝብሉ ዘለዉ ካብ ኤውሮጳ ወፃኢ ኮይኑ ኣብ ትራንዚት ካምፕስ የፅንሑኻ እሞ እንድሕር ዳ ፍቓድካ ተዋሂቡ ጥራሕ ናብዚ ክትኣቱ ክግበር ዝብል ሓሳብ ይቐርብ ኣሎ። ኦልሬዲ ዴንማርክ ሓሲባቶ እያ ናብ ሩዋንዳ ኢላ ዓዲ እንግሊዝ ሓሲባቶ እያ። እዚ ሓሳብ እዚ ብዙሓት ክስዕብኦ ሓደ ካብቲ ስምምዕ ኣትዮሞ ዘለዉ እዩ። እቲ ካልእ ከዓ መፅናዕቲ ክካየድ ከመይ ገይሩ እዩ እዚ ክኸውን ዝኽእል እንታይ ክግበር ኣለዎ እቲ ሰብኣዊ መሰል ዝበሃልን ናይ ሽወደን ሕግን ብዘይጥሕስ መንገዲ ንዑ ንክንገብር እንታይ ክንገብር ኣለና እዩ። ካልእ እዚ ትራንዚት ሰንተርስ ዝበሃል ከዓኒ ኣበየናይ ሃገር ክኸውን ይኽእል ብኸመይ መንገዲ እንታይ ዓይነት ስምምዓት ምስኦም ምግበር ንኣብነት ክፅናሕ ናይ ዴንማርክ ምስ ሩዋንዳ ዝገበርዎ ክፅናሕ ናብ ሳልሳይ ሃገር ንምኻድ ዝብል ዘቕርቡ ኣለዉ። ካልእ ሬዚደንስ ፐርሚት ናይ ሰባት ወይ ከዓ እቲ ካልኣይ ደረጃ ፍቓድ ወሲዶም ዝነበሩ እንድሕር ዳ እቲ ናይ ፕሮቴክሽን ግራውንዶም ኣብ ዓዶም ለውጢ መፅኡ ኩናት ደው ተኢሉ ወይ ከዓ ተዛማዲ ሰላም ተመፅኡ ናብ ዓዶም ንክምለሱ መንበሪ ፍቓዶም ክስሕቦ ዝብል ዝሰማምዑሉ ኣለዉ። ካልእ እቲ ፐርማነንት ሬዚደንስ ፐርማነንት ዝበሃል ኣብ ናይ ሽወደን ሕጊ ጠቕላላ ከልግስዎ ግዝያዊ ፍቓድ ጥራሕ ክህቡ ቋሚ መንበሪ ፍቓድ ዝወሃብ ዝበሃል ክተርፍ። ካልእ ፋሚሊ ምጥርናፍ ክበሃል ከሎ ከዓ ናብቲ ሚኒማም ሰርክል ናይ ፋሚሊ ኣቦኻ ኣዴኻ ገለ ዝበሃል ክተርፍ ሰበይትኻ ደቅኻ ትሕቲ 18 ዓመት ጥራሕ ክኸውን ዝብል። እቲ ካልእ ኣብ ናይ ዜግነት ዘሎ እዩ። እዚ ከዓ ኤስዲ ፕሮፖዝ ዝገበርዎ እዩ ካብቲ 5 ዓመት ወይ ከዓ ብሓዳር ተኮይኑ 3 ዝነበረ ናብ 8 ዓመት ክቕየር ዝብል ሓሳብ የምፅኡ ኣለዉ which is ቅድሚ ሕጂ ዘይነበረ ማለት እዩ። እዚ ከዓኒ እንታይ እዩ ካልእ ምስኡ ብሓባር ዝመፅእ ዘሎ እቲ ናይ ነብስኻ ምኽኣል ዝበሃል ክብድ ዝበለ ናይ ቁጠባ ነብስኻ ምኽኣልን ብዛዕባ ባህልን እቲ ሕብረተሰብን ምፍላጥ ፈተና ምትእትታው ማለት እዩ። ቋንቋን ናይ ባህሊ ፈተናታትን እውን ምትእትታው ዝብል እዚ ከም ሓደ መዐቀኒ ዘምፅዎ ዘለዉ እዩ። ካልእ እንድሕር ዳ ሓደ ሰብ ነቲ ዜግነቱ ነብሱ ፋይናንሻሊ ዘይክእል ኮይኑ ከዓ ከም ክራይተርያ ዜግነት ክኽልከል እንድሕር ዳ ኣገደድቲ ዝኾኑ ንኣብነት ማሓላ ከይመሓለ ሰብ ከይወስድ እቲ ዜግነት ኣብቲ መጨረሻ ስቴፕ ናይ ዜግነት ምሒሉ ንክወስድ እዚ ኣብ ገሊኡ ሃገራት እውን ዝግበር እዩ። እሱ ፀገማይ ነበሮን እቲ ዝዓበየ ግን ዜግነት ክሰሓብ ኣይክእልን ሕጂ ብዝኾነ ምክንያት ስጋ ሕጂ ድሕሪ ሕጂ ግን ድዋል ናሽናሊቲ ዘለዎም ሰባት ዜግነቶም ክሰሓብ ዝብልዎ ነገር መፂ ኣሎ። እንደገና እቲ ብሓሶት ዝወሰድዎ ዜግነት እንተሎ ከዓ እሱ ክሰሓብ ዝብል ከዓ ሕጂ እትውዎ ኣለዉ። እቲ ብዛዕባ ምምላስ ዝበሃል ቅድሚ ሕጂ ብድሌቶም ናብ ዓዶም ዝምለሱ ሰባት ዝወሃብ ዝነበረ ገንዘብ ኣብዚሕካ ንክምለሱ እዚ ብስፍሓት ክስራሓሉ ቁሩብ ብዙሕ ዝበለ ገንዘብ ሂብካ ናብ ዓዶም ብድሌቶም ክምለሱ እንተኢሎም ነቲ ኣዝዩ ሰሓቢ ዝኸውን ብዙሕ ዝበለ ገንዘብ ሂብካ ንዕኦም ክምለሱ ጠቕላላ ናብ ዓዶም ተመሊሶም ናብዚ ዘይመፅሉ ኩነታት ክፈጥሩ እዚ እውን ከም ሓደ ዕማም ዝሰርሕሉ ዘለዉ እዩ። ሓፈሻዊ ክረኣይ ከሎ ካብዚ እንታይ ኢና ክንመሃር ዘለና እቲ ዝነበረ ፖሊሲታት እቲ ኤስዲ ዝደልዮ ጠለባት እንዳተማልአ ይኸደሉ ከም ዘሎን እዚ እንዳተማልአ ዝኸደሉ ዘሎ ምክንያት ከዓ ነቲ ኣብዚ ምርጫ ሓደ ዝለዓለ ድምፂ ሒዙ ክዕወት ዘይምኽኣሉ ዝፈጠሮ ሽግር ምዃኑን ከይፈተው ንከምቲ ድሌታቶም ኣብ ልዕሊ እተን ካልኦት ፓርቲ ኣፀፅዒኖም ሕራይ ኣቢሎም ንዕአን
ይትግብርዎ ከም ዘለዉ ገለገሊአን ብፍላይ በዓል ሊበራል ፓርቲ ካብቲ ዝነበረን ፖሊሲታት ወፅአን ነዚ ኣብቲ መንግስትነት ንምህላው ጥራሕ ተባሂሉ ንዝወሰዶ ስጉምቲ ኣብ ውሽጢ እቲ ፓርቲ ብዙሓት ኣባላት ክወፁን ክገድፍዎን ነቲ መትከላዊ ዕላማታት ናይቲ ውድብ ጥሒስኩም ኢኹም ዝትገብርዎ ዘለኹም ዝበሃል ነገር ክመፅእን ይንፀባረቕ ኣሎ። እዚ እንታይ ኢና ክንመሃረሉ ዘለና ኣብ ፖለቲካ ብዙሕ ግዜ እቶም ከምዚ ዓይነት ጉዳያት ዝሰርሑ ነቲ መንግስቲ ንምምፃእ ክበሃል ዝገብርዎ ኮምፕሮማይዝ ብዙሓት ካብ ደገፍቶም ኣብ ውሽጢ እውን ዝቃወምዎ ሰባት ከም ዘለውን ብሰንኪ እዚ ከዓ ብዙሕ ዘይምርዳእ መንጎኦም ከም ዝፍጠር ምርዳእ የድሊ። እዚ እንተኢልና እቲ ካልኣይ ኣርእስትና ከዓ ብብዝሒ ዝመፅእ ዘሎ ጌጋታት ሎሚ እንታይ እዩ? ቀደም ሰባት ኣብዚ ክመፁ ከለዉ ዝኾነ ዝተወሰነ ዕድመ ይህቡ፣ ተወለድሉ ዕለት ይህቡ። ዕለትን ወርሕን ይጋገዩ እሞ ዓመተ ምህረት ግን ኣዝዩ ብዙሕ ሰብ ስለ ዝኾነ እዩ እዚ ኣርእስቲ ነልዕሎ ዘለና። ዓመተ ምህረት ግን ልክዕ ይኸውን። ዳሕራይ ድሒሮም ፓስፖርት መሰውፁ ፓስፖርቶም ግን ልክዕ እቲ ዕድመ ምስ ሃበ እቲ ቀደም ዝበልዎን ሕጂ ዘሎን በበይኑ ምስ ኮነ ኣብ ክንዲ እስካት በርከት ከይዶም ንሕና ልክዕ ዕድሜና ንህለሞ እዚ ቀይሩልና በዚ ፐርሸን ንመርካ ክተቐይር ትኽእል ኢኻ። ጥራሕ ግራውንድ ክህሉ ኣለዎ ዘእምን እንታይ ማለት እዩ? ፓስፖርትካ ብሕጋዊ መንገዲ ውፂኻዮ ምዃንካ ተርእዩ ተእምኖም ትህቦም ፐርሸን ንመርካ ይቕየር። እዚ ምስ ተቐየረ ሽዑ ዜግነት ከተመልክት ትኽእል ኢኻ። ሰባት እዚ ሰኣን ምግባሮም እቲ ስለ ዘየቀየርዎ ሕጂ ናብቲ በቲ ናይ ቅድሚ ሕጂ ፋይልካ ኣሎ እንደገና ሕጂ ሓድሽ ፓስፖርት ምፂኻ ትቦም በበይኑ ዕድመ ይኸውን። ስለዚ እዚ ቀደም ዝሃብካና ዕድመ እንታይ እዩ? እዚ ፓስፖርት ዘምፃኻዮ ዕድመ እንታይ እዩ? ስለዚ ነየና ኢና ክንኣምን ነየናይ ርኢና ኢና ክንውስን ስለ ዘይንፈልጥ ዘለና እዚ ልክዕ ኣይኮነን ጥርጣረ ኣለና ስለዚ ክንህበካ ይንኽእልን ኢና ዝበሃል መልሲ መፅእ ኣሎ። ከምዚኣ እንተተባሂልካ ተቐዳመይቲ ክትገብራ ትኽእል ሓደ እታ ናይ ፓስፖርት ዕድሜኻ ልክዕ ምዃና መሰነይታ ደብዳቤ ካልኣይ ከተምፅእ ትኽእል ኢኻ። እዚ ምስ ናይ ዓዲ ቅፂ ተራእዩ ኣረጋጊፅና ዝሃብናዮ ሕጋዊ እዚ ዕድሚኡ ዝብል ሓደ ካልኣይ ከዓ ኣቐዲምካ ከዓ ናብ ስካት በርከት ከድካ ከዓ እቲ ፐርሸን ንመርካ ክትቕይሮ ኣለካ። እንተዘየለ ኣብ ስካት በርከት ዘሎ ፐርሸን ንመርካ ካልእ ስኻ ፓስፖርት ሒዝ ትህቦም ዘለካ ካልእ እዚ ሌጋሊ ናይ ካልእ ሰብ እዩ። ምክንያቱ ስኻ ኣብ ክልተ መዓልቲ ክትውለድ ስለ ዘይትኽእል ኣብ ክልተ በይኑ ዕለታት ክትውለድ ስለ ዘይትኽእል ስለዚ ነቶም ወላ ክሕግዙኻ እንተደለዩ ነቲ ባዕልኻ ነብስኻ ሰኣን ምሕጋዝካ ዝፍጠር ሽግር ግን ኣሸጋሪ ክሕግዙኻ እንተደልዮም እንታይ እዮም ክርእዩ ዘለዎም? ኣትሊስት ኣብ ስካት በርከት ተቐይሮ ክኸውን ኣለዎ እቲ ዕድመ ኣብቲ ፓስፖርትካ ዘሎ ምስኡ ልክዕ ይኸውን ፀገም የለን። መዓዝ ቀይርካዮ ስለምንታይ ቀይርካዮ ፓስፖርተይ ምስ መፀ ትልክዕ ዕድመ ፈሊጠ ተቐይሩ ንህላ ኦኬ። እንድሕር ደኣ ግን ኣብቲ ወረቐት ካልእ ዕድመ ብቲ ናይ ቀደም ዝነበረ ኣብዚ ናይ ፓስፖርትካ በበይኑ ኮይኑ ግን ነየናዮም ክህብዎ ነየናዮም ክውስንሉ ኣሸጋሪ እዩ። ስለዚ ነዚ ብግምት ኣእቲና እቲ ንገብሮ ተግባራት ወይ ከዓ እቲ ክንሰርሖ ዘለና ነገራት ወይ ክንገብሮ ዘለና ተግባራት ብልክዕ ክንፈልጥ ዘለና ይመስለና። እዚ ከይተገብረ እንተተሪፉ ግን ብጣዕሚ ኣሸጋሪ እዩ። ምክንያቱ ብብዝሒ ዝመፅእ ዘሎ ጌጋ እሱ ስለ ዝኾነ ኢና ሕጂ ነዚ ነልዕሎ ዘለና። ስለምንታይ እቲ ጌጋታት ከምኡ ዝመፅእ ዘሎ? እቲ ሰብ መጀመርያ ክመፅእ ከሎ ብልክዕ ዕድመ ስለ ዘይፈልጦ ወይ ከዓኒ እቲ ተወለድናሉ ከም ልምዲ ፐርሸን ንመር የለን ኣብ ሃገርና ምዝገባ ብግቡእ ኣይንፈልጦን ኢና ሰብ እውን ቀሲኑ መዓስ እየ ተወሊደ ኢሉ ዓመት ዝተወለደሉ እንዳበዓለ ዝነብረሉ ኣነባብራ ኣይኮነን ዘለና። ነዚ ኩሉ ብግምት ኣእቲና እቲ ዝኸውን ዘሎ ነገር ከነረድእን እቲ ዝኸውን ዘሎ ነገር ስለምንታይ ከምኡ ኮይኑ ክንሕብርን የድሊ። እዚ ከይገበርና እንተተሪፍና ፅባሕ ንግሆ ፓስፖርት ምፅኢና ክነብቅዕ እምቢ እንተኢሎምና ስለምንታይ እምቢ ይብሉና ኣለዉ ከዓ ክንርድኦ ክንክእል ኣለና። ምክንያቱ ክንእርሞ ዝግባእ እቲ ዝዓበየ ነገር ጌርና ከነብቃሲ ኣብቲ ዝቐለለ ነገር ስለ ንጋገ ዘለና እዩ። እቲ ዝዓበየ ነገር እንታይ እዩ? እቲ ዝዓበየ ነገር ዝገበርናዮ እቲ ፓስፖርት ከተምፅእ ምኽኣል እቲ መንነትካ ፃርየልና ዝብል ፓስፖርትካ መን ምዃንካ ዕድሜኻ መን ምዃኑ ክንርኢ ኣለና ስለ ዝብሉ እዮም። እዚ እንዳበሉካ ከለዉ ንዕኡ ከተቐርብ ተዘይክኢልካ ንዕኡ ከተምፃሎም ተደይክኢልካ በቲ 8 ዓመት ዝበሃል ዝወሃብ ነበረ እንዳኸበደ ይኸይድ። ሕጂ እውን ምናልባት እቲ ሕግታት ምስ ተተግበረ ንዝመፅእ ቁርብ ነቲ ትርር ዝበለ ሕግታት ንሪኦ ዘለና ንዕኡ ግዳይ ንዘይምዃን ሰባት ክጓየዩ ንርኢ ኣለና። ምናልባት እንታይ ክግበር ዝከኣል ነቲ ኣመልኪቱ ስቑኢሉ ድሓን ኣብ መዓልቱ ክመፀኒ ኢሉ ዝፅበ ዝነበረ ንዕኡ ቁርብ ዝጎድእ ነገር ይንፀባረቕ ኣሎ። ምክንያቱ እቶም ብጎኒ መፅኦም
ኣቃላጥፉልና ዝብል ነገር እትዮም ዝኸዱ ዘለዉ ሰባት እሳቶም ድሌታቶም በቲ ቤት ፍርዲ ኣወሲኖም ኣብ ዝኸድሉ ግዜ እቲ ናይ ምቅልጣፍ ነገር ከይገበረ ስቕ ኢሉ ዝፀንሐ ሰብ ግን ሕጂ ኣብቲ ምድንጓይ ግዳይ ይኸውን ስለ ዘሎ ነዚ ምናልባት ከመርእስቲ ሰባት ክሓስቡሉን እንታይ ክንገብር ኣለና ክብሉን ይግባእ እንተዘየለ እቲ ዝመፅእ ዘሎ ፅባሕ ንጎት ሕግታት ዝመፅእ ዘሎ ሰኣን እቲ ጉዳይ ቀዲሙ ምውዳእ ከረኽበልካ እንተኮይኑ ተመሊስካ ናብ ካልእ ስራሕን ገዛን ወይ ከዓ እቶትካ እኹልኩ ኣይኮነን ወላ ስራሕን ገዛን ከለካ ከዓ እቲ ንዜግነት ትሓተሉ ዘለካ እኹል ኣይኮነን ዝብል ነገር እንተመፅዩ እሱ ከሸግር ስለ ዝኾነ ናብ ከምኡ ከይተበፅሐ ከሎ ክግበር ዘለዎ ነገራት እንታይ ክገብር ክእል ክንብልን ብኡ መንገዲ ክንሓስብን ይግባእ እንዳበልና ምናልባት ኣብቲ ናይ ዜግነት ጉዳይ ይኹን ወላ እውን ኣብዚ ዝቕየር ዘሎ ሕግታት ኣብ ዌብሳይት ኣትኹም ንክተንብቡ እውን ፅሑፋት ካብ ብዙሓት ኣሕዋት ብዛዕባ እዚ ነኒ ዝመፀ ተተርጊሙ ዝጥቃዕ ኣሎ ንዕኡ ኣብቲ ዌብሳይትና ክነእትዎ ክንፍትን ኢና ኣብቲ ዌብሳይት ሃርሞኒ ሜድያ ኤስኤ ኣትኹም እውን ከተንብቡን ንዝኾነ ዝመፅእ ዘሎ ሓበሬታታት ኣብቲ ሬድዮና እውን እግረ መንገደይ እውን ከዘክረኩም እቲ ኣብ ዝነበረናትና ኣዝዩ ተመሓይሹ ብሓድሽ መልክዕ ነዳልዎ ስለ ዘለና ሃርሞኒ ሜድያ ኢልኩም እቲ ኣፕ ኣውሪድኩም ነዚ ዜናታትና ብዝሓሸ መንገዲ ብዝበለፀ ከነዳልዎ ንሓስብ ስለ ዘለና ንዕኡ ብኡ ክትከታተልዎ እንዳፀዋዕኩ ነዚ ንሎማዓንቲ ዘቕረብክዎ መደብ ኣብዚ ደው ከብለ ሰላም ቅንያት